እቲ ዝርእይ ዓይነ ስዉር። ድንቡሽቡሽ ዝብል ደስ ዘብል ቆልዓ ኮይኑ እዩ ተወሊዱ። ንሱ ናብ ስድራ ቤቱ ብምሕዋሱ ንቤቶም ደስታ ወሲኽላ እዩ። እታ ብፍቕሪ ሓድሽ ውላዶም ዝማሞቐት ስድራ ቤት ድማ ቢን ኢላ ስም ኣውጸትሉ። ቢን ከም ቆልዓ ክዘልልን ክጻወትን ጀመረ። ንሱ ልክዕ ከም ወላዲቱ ድሙቕ ጸሊም ብሌን ዓይኒ እዩ ነይርዎ። 2 ዓመቱ ምስ መልአ ግን ወላዲቱ ኣብቲ ጸሊም ብሌን ዓይኑ ጻዕዳ ሕብሪ ክትርኢ ጀመረት። ወላዲቱ ንሕክምና ሒዛቶ ምስ ከደት ዘይሓሰበቶ ርድእዋ። ቢን ረቲና ፕላስቶማ ብዝተባህለ ካንሰር ተጠቒዑ ከም ዘሎ ነገርዋ። እታ ቢን ብምሕዋሳ ተደሲታ ዝነበረት ቤት ሽግር ዓሰላ። ሓካይም ብቕልጡፍ ናይ ኪሞተራፒ ሕክምና ክህብዎ ጀመሩ። እንተኾነ እቲ ዝተኻየደሉ ሕክምናዊ ሓገዝ ውጽኢት ኣልቦ ኮነ። ሓካይም ኣውሪዶም ኣደይቦም ንወላዲቱ ክልተ ኣማራጺ ኣቕረቡላ። ክልተ ኣዒንቱ ምውጋድ ወይ ሕማሙ ስጋብ ናይ ሓንጎል ዕንወት ሓደጋ ክፈጥረሉ ምጽባይ። ወላዲት ቢን ነዚ ዘይተርፍ ሓቂ ምስ ሰምዐት ክልተ ዓይኒ ምውጋድ ዝብል መሪር ውሳነ ክትመርጽ ተገደደት። መብጣሕቲ ዓይኒ ምስ ተኻየደሉ ወላዲት ቢን ኣብ ጎኒ ወዳ ቆይማ ትዕዘቦ ነበረት። ቢን ካብ ዝደቀሶ ተበራበረ። ኣዒንቱ ግን ሓንሳብን ንሓዋሩን ዘይርኣ ኮይነን ጸንሕኦ። ማማ፣ ማማ፣ ወላ ሓንቲ ይርኢ ኣለኹን። ብኸብድኻ ዝበልዕ ቃል ተዳሃየ። ካብ ኣዒንታ ክወጽእ ህርድግ ዝብል ዝነበረ ንብዓት ብምዕጋት፣ ቢን፣ ሃባ ኢድካ። ኣእዳዉ ብምስሓብ፣ ብኢድካ ክትርኢ ትኽእል ኢኻ። ኣእዳዉ ናብ ኣፍንጭኡ ብምቕራብ፣ ረአ፣ ብኣፍንጫኻ ክትርኢ ትኽእል ኢኻ። ደጊም ብዓይንኻ ኣይትርእን ኢኻ፣ ብምባል ኩነታቱ ሓበረቶ። ብርሃን ኣዒንቱ ዝሰኣነ ቢን ንዓይነ ስውርነት ኢዱ ክህብ ኣይመረጸን። ብተስፋን ሕጉስ መንፈስን ንምንቅስቓስ ህርድግ ክብል ጀመረ። ወዲ 7 ዓመት ምስ ኣኸለ፣ ኣብ ናይ ክረምቲ መውዓሊ እንከሎ፣ ሓደ ድንቂ ተውህቦኡ ከለሊ በቕዐ። ብናይ መልሓሱ ቃዕቃዕታ ኣብ ከባቢኡ ዝርከቡ ነገራት ከለልዮም ከም ዝኽእል ተረድአ። መልሓሰይ ኣብ ትንሓገይ ብምልጋብ ዝፈጥሮ ቃዕቃዕታ ድምጺ ብምፍጣር፣ ኣብ ከባቢየይ ዝርከቡ ነገራት ክሰምዖም ይኽእል፣ ብምባል ንዘለዎ ክእለት ቢን ይገልጽ። ቢን ወሲኹ፣ ድምጺ ብምግባር ሰባት፣ ዓንድታት፣ መንደቕ፣ ኣፍ ደገ፣ ኣብ መሬት ዝርከቡ ነጠብታ፣ ማርሻቤዲ፣ ናባይ ዝቐረበ ዝኾነ ነገራት ከለልዮም ይኽእል፣ ይብል። ቢን ንኽርኢ ኢኮሎኬሽን፣ ማለት መቓልሕ ንምሕባር መንገዲ ይጥቀም። ብናይ ቢን ነገራት ናይ ምርኣይ ዓቕሚ ደስታ እታ ቤት ተመልሰ። ሓዉ ምስ ቢን ዝተፈላለየ ነገራት ክጻወት ብምብቅዑ ኣዝዩ ተሓጎሰ። ቢን ልክዕ ከም መዛንኡ ኩሉ ዓይነት ጸወታ ክጻወት ዝኽእል ኮነ። ኩዕሶ ኣልዒሉ ናብ ሰኪዔት ወርዊሩ ከመዝግብ ዝተዓዘቡ ኣይርእን እዩ ምባል ከበዶም። ቢን ኪኖ ምጽዋት ሰጊሩ ብዘይ ዝኾነ ደገፍ ብሽግለታ ክዝውር በቕዐ። ወላዲቱ ዘይምርኣዩ ካብ ናይ ገዛ ስራሕ ንኸብክሮ ኣይትፈቕደሉን እያ። ልክዕ ከምቶም ዝርእዩ ዕዮ ገዛ ትህቦ። ሕስብ ተበልኩሞኸ ስለምንታይ ንሱ የቋርጽ ትብል እናሰሓቐት። ወላዲት ቢን ንቢን ዘይከኣል ነገር ከም ዘሎ ክነግሮ ዝኽእል ሰብ የለን። ምኽንያቱ ንቢን ዘይከኣሎ ነገር ስለ ዘየለ ትብል። እቲ ንኣዒንቲ ቢን ዝወሰደ ሕማም ካንሰር ደጊሙ ግን ሃንደበት ተመልሶ። ኣዒንቱ ጥራይ ዘይኮነ ነታ ብተስፋ ዝመልአት ትንፋሱ ክወስድ ምዃኑ እውን ተሓበሮ። ቢንን ወላዲቱን ንዓለም ኣነቓቕሓታዮም። ቢን ዋላ እውን ናይ ምንባር ግዜኡ ሓጺር ምዃኑ ኣብ ዝፈለጠሉ ግዜ ብነብሱ ሓዚኑ ይፈልጥን እዩ። ሓጎስ ዝመልኦ ህይወት ቀጸለ። ልክዕ ኣብ ዓሰርተታት ዕድመ ዝርከቡ ዝገብርዎ እናገበረ ህይወቱ ቀጸለ። እዚ ኣብነት ጽንዓትን ዘይከኣል ነገር ከም ዘየለን ዝኾነ ቢን ኣብ 2009 ወዲ 17 ምስ ኮነ ካብዛ ዓለም ብሞት ተፈለየ። ወላዲቱ ኣብ ናይ ኦፕራ መደብ ቀሪባ ኣብ ዝሃበቶ መግለጺ፣ ንሱ ከመይ ገይሩ ንሞት ከም ዝሕዞ ይፈልጥ እዩ። ቢን ኣይሞተን፣ ኣብ ነብሱ ለቢስዎ እዩ። ከመይ ከም ትኽደኖ እውን ንዓይ ምሂሩኒ እዩ ትብል። ንሳ ንሕልፈት ወዳ ብሓዘን ኣይትርእዮን እያ። ዘሕዝን ኣይኮነን። ኣብ ዕለተ ቀብሩ ብዙሕ ፍቕርን ሓጎስን መሊኡ ነይሩ። እቲ ደስታ ስጋብዛ ሰዓት ኣሎ ትብል። ዛንታ ቢንን ወላዲቱን ሙሉእ ህይወትና ብደስታ ክንሓልፎ ከም ዝከኣል ዘርኢ እዩ። ምናልባት እውን ጸገም ካብቲ ንሓስቦ ዝቐለለ ምዃኑ መርኣያ ክኾኑና ይኽእሉ እዮም። ኣብርሃም ዮሃንስ ወዲ ዕቋሬ። ላይክ፣ ሳብስክራይብ፣ ኮመንት ዘይምርሳዕ።